سلام كبرات تخاتلتي داسني اكسترا نحجاب استدالو علتاو الزيناتات مقاله اب تحتي حيلتات تግራይ مئتوا حدا قبل علوت مرحته حيلتات تግራይ زخونه ጌታቸው ረዳ ምስ ጀርመናዊት ማዕከን ዜና ፍራንክፈርተር ሩትሻው ዝነበረ ጻንሖትን በዛዕባ ዘሎ ሓፈሻው ኩነታት አመልኪቱ ዝሃቦ መግለጽን ዝምልከት አሜሪካዊት ማዕከን ዜና CNN በዛዕባ ሓድሽ ዝተዘርገሐ ንጹሃን እንዳተቆትል ዘርኢ ቪድዮ ዝዘርግሖ ተጸብጻብን ካልእን ዝደስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትሮ ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም لومي 28 سنة كلت تشحن عسران حدن كاب قدم قطر جميرو اب كتما مقاله زينبور من قصقاس سراويت فدرال كر دحر مصنح دحر قطري انتا ختما حيلتات تግራይ بمخباب اب تحت قصرهم كم زاتوا تغليصو مسمر حنت حيلتات تግራይ قربات زلو نرويجا وتمرامر زخونه كجل ترنفول اب زرغو حبريتا دما مسحده كاب لعلوت مرحته حيلتات تግራይ زخونه ጌታቸው ረዳ دحر زغبرو ركب منغست تግራይ حيلتات تግራይ ናብ كتما مقاله كاتو تئزاز كم زحلفه حابير نكبل يغليص نيرو حجي وص زلو كابني عين مسخخر زترغبه حبريتا كم زنصرو خا حيلتا تግራይ نكتما مقله مولو بمولو كم استقواصصرو سراويت فدرال دما نبرت صعينوم كابتا ختما ناب شنخ كلل عفار غصو كوصو بحيلتا تግራይ يهدونو كم زلو حزب خا حاغوسو ام مغلاص كم زركب تغليصو እዚ خمزيلون كولو دما اتن تግራይ كم محدر بفدرالاو منغست ኢትዮጵያ ተመዚዙ ጸንሐ ጊዜያው መምሕዳር ካብ ከተማ መቀለ አቀዲሞ ከም ዝወፀ ገለጽን ኮሎ ሕጂ ድማ ናይ መንግስት ኢትዮጵያ ማዕከና ዜና اتي بأبي أحمد زتمززه أبراهام بلاي زمرحو جيزيو ممحدار مقوراز توخسياب تግራይ كجبر كم زحاتة ينزك على حزلوا كم زفلت أبز حلفو شومنت أوارح فدرال منجستي وقت أو كبلن مقوراز توخسخ جبرن زقربول زنبر حتوتات كانت صق دحر مصنح جيجنا مسمعتاو حيلتات تግራይ ناب مقله اتنسز مزوز جيزيو ممحدار مقوراز توخسخ جبر حاتي تكبل بمعكناتو يك على حلو حدا قبل علوت مرحتي حيلتات تግራይ زخونه ጌታቸው ረዳ ከምቲ ኣብ ዝሓለፈ ዜናታት ዝተገልጸ መስሓንቲ ናይ ፊንላንድ ጋዜጠኛ ቃለ ምሕተት ዝገበረ ኮይኑ ሕጂ ድማ ሓንቲ ፍራንክፈርተር ሩትሻው እትበሃል ጀርመናዊት ማዕከን ዜና ምስ ጌታቸው ረዳ ኣብ ደቡባዊ ምብራቕ ትግራይ ኣብ እትርከብ ከተማ ኣብ ሓደ ቤት ምግቢ ተራኺባ ቃለ ምሕተት ገይራላ ኣብዚ ቃለ ምሕተት ከዓ እቲ ጋዜጠኛ መጀመርታ ንጌታቸው ረዳ ብዛዕባ እቲ ሕጂ ብሓይልታት ትግራይ ዝተበገሰ መጥቃዕትን ውጽኢቱን ከምኡን ኣብ ሓይልታት ዘሎ ክሳራን ኣመልኪቱ حتى أغريبلو نزي حتى خملسن كل خا ጌታቸው ረዳ ኣብዚ ሓለፈ ቀረበ መዓልታት ካብ ክፍለ ሰራዊት 31 ኣስታት ክልተ ብርጌድ ካብ ክፍለ ሰራዊት 11 ድማ ክልተ ብርጌድ ደምሲስናይና እዞም ዝተደምሰሱ ሰራዊት ከዓ ከሳብ ዓንቆሮም ዓጢቆም ከቢድ ብረትን ሞርታርን ወኒሮም እዩ በጀካዚ ድማ 2000 ዝበጽሑ ማሪኽና ኣለና ናይ ዝተማረኸን ዝተቀትለን ኩሉ ግዜ መጠነ ዝምድና ሓደ በሰለስተ ስለ እንወስዶ ከሳብ 6000 ዝበጽሕ ሰራዊት ደምሲስና ኢና ንብል ካባና ወገን ካብታ ረብዒተ አሃዱ ጥራይ ኣስታት 160 ዝበጽሑ ከሲርና ኢና ኣብዚ እዋን ብ10ታት ኣሽሓት ዝበጽሑ ተቃለስቲ ኣለውና እዚኦም ከዓ ምስ ናይ ኤርትራን ኢትዮጵያን ብሓባር ሓደ ሚሊዮን ምዝበጽሑ ሰራዊት እዮም ዝገጥሙ ዘለው ምስ በለ እቲ ጋዜጠኛ በዚ ወተሃደራዊ ቃልሲ እንታይ ክጭብጥ ይኹም ትደልዩ ዘለኹም ዝብል ሕቶ ያቅሪብሉ ንሱ ከዓ ዕላማና ትግራይ ክንመልስን ብድሕሪ ሕጂ ጸላእትና ከም ዘየጥቁዕና ምርግጋጽን እዩ ነዚ ክንገብር ከዓ ኣብ ህዝብና ኢና ንምርኮስ ከመይ ገይሩ ከም ዝዋጋ ይፈልጥ እዩ ናይ ኢትዮጵያ ዝሓለፉ ውጋት 99 ሚእታዊት ኣብ ትግራይ ተኻይዱ ክብል ይመልሱ እቲ ጋዜጠኛ ድማ ብዛዕባ እቲ ሰራዊት ትግራይ መጥቃዕቲ ምስ ገበረ እቶም ካልኦት ሰራዊት ከም ሕነ መፍዳይ ኣብ ልዕሊ ህዝቢ ዘውርድዎ ዘለው በደላት ኣመልኪቱ ይሓቲትዎ ንሱ ከዓ እዚ ናይ እንጭዋን ድሞን ፀወታ እቲ ቀዳማይ ናይ ሓራ መውፃእ መስርሕ ይሰኒዱ ኣመጻኢ ግና እዚ ታክቲክ ክቕየር እዩ ዝሓዝናዮ ዞባታት ኣይክንለቅቕን ኢና እዚ ሕጂ ንቃለሰሉ ዘለና ሳምሪ ከዓ ማእከልና ክኸውን እዩ ናይ አብይ አሕመድ ሰራዊት ካብታ ቀዳመይቲ ተኹሱ እዮም ዝሃድሙ ናይ ኤርትራ ሰራዊት ግና እዚ ኩናት ንዕኦም ናይ ሞትን ሕየትን እዩ ኣብ ትግራይ እንተተሳዒሮም ኣብ ዓዶም ከም ዝተሳዕርዩ ነዚኦም ከዓ ካልእ ግዜውን ሓደጋ ከም ዘይኮንና ክነዳኽሞም ኢና ኣብዚ መስርሕ ከዓ ኢሳያስ አፈወርቂን እንተተቀትለ ዝግድሰና ኣይኮነን ትግራይ ምስ ገደፉ ክነርክቦም ኢና ምስ በለ እቲ ጋዜጠኛ ከዓ ከሳብ ርእሰ ከተማ ኣስመራ ክብል ይሓቲትዎ ጌታቸው ድማ ወተሃደራዊ ሓይሎም ንምድምሳስ ኣድላይ እንድሕር ኮይኑ ስለምንታይ ዘይንኸይድ ግን ከም ዝርዳእኒ ኤርትራ ነዚ ኩናት ኣብዚ ጥራይ ክዋግኡ እዮም ዝደልዩ ዘለው ክብል ጌታቸው ኣድላይ እንድሕር ኮይኑ ከሳብ ኣስመራ ዘይንስዕበሉ ምኽንያት የለን ክብል ይመልሱ ብድሕሪ እዚ እቲ ጋዜጠኛ ግን ኣብዚ ውግእ እንድሕር ተዓዊትኩም ናይ ትግራይ ኩነታት ተስፋ ዘይብሉ ኣይ
ኣይከውን እንዶ ብፍላይ ኣብ መንጎ ክልተ ተቐናቐንትኹም ብምዃንኩም ቆጠባዊ ናጽነት ዘይብልኩም ኢኹም ክትኮኑ ምስ በሎ ንሱ ድማ ስለዚና ወላውን ሙሉእ ሰራዊት ኣብይ ኣሕመድ ክንድምስስ እንተተገዲድና ክንቅርቀር ከም ዘይብልና ክንገብር ዘለና ህዝብና ኣብ ዝግድን ብሰላም ክንብር ኣለዎ ፖለቲካዊ ፍታሕ ናትና ርእሰ ውሳነ እዩ እዚ ድማ ብናጽነትና ይዝረጋገጽ ከሳብ ቀረባ እዋን ኣነ ሓደ ካብ ቀንዲ ደገፍቲ ኢትዮጵያ ዝበሃል ስነ ሓሳብ እየ ነይረ ሕጂ ግን ብዛዕባ መጻኢ ኢትዮጵያ ዝምልከት ዝኾነ ተገዳስነት የብልናን ንሕና ንግደሰሉ ውሕስነትና ጥራይ ድሕር ምባል እቲ ጋዜጠኛ ተቐቢሉ እሞ ዝደኣ ኣባይታ ክትግበር ሓደ መዓልቲ ኣብይ ኣሕመድ ከውሕሰልኩም ይኽእል ዶ ክብል ይሓቲትዎ ንሱ ድማ ኣብ ኣዲስ ኣበባ ዝስራሓሉ ፖለቲካ እንተትፈልጥ ነዚ ሕቶ ኣይመሓተትካ ነርካ ሓንሳብ ወተሃደራዊ ሓይሊ ኢትዮጵያ እንድሕር ተጓዲሉ መንግስቲ ኣብይ ኣሕመድ ዝቕጽለሉ ዝኾነ ምኽንያት የለን ህላው ድማ ከብቅዕ ይክብል እንከሎ ብዛዕባ ኢትዮጵያ ፋሕ ከይትብል ትግራይ ጥራይ ዘይኮነ ኣብ መንጎ ኣምሓራን ኦሮሞን ዘሎ ሽግር እውን ቀንዲ ስግኣት ኮይኑ እቲ ሃገር ከም ዩጎዝላቪያ ከይትኸውን ትስጋእያ ዝበሃል ዘረባ ድማ ጌታቸው ረዳ ልክዕ ብኸምኡ ክውዳእ ዝኽእል ኢሉ ክምልስ እንከሎ ብዛዕባ ናይ ወጻኢ ሓገዝ ድማ ንሕና ናይ ወጻኢ ሓይሊ ከድሕነና ኣይንጽበን ኢና መጀመርያ መንግስቲ ትግራይ ናብ ዝነበሮ ዳግማይ ክምለስ ኣለዎ ብድሕሪኡ ኣብዚ ዝሓለፈ ኣዋርሕ ገበን ዝገበሩ ከም ዝሕተቱ ክንገብር ኣለና ክብል ይመሊሱ ካልእ ብዛዕባ እቲ ሕወሓት ኣብ ስልጣን እንከሎ በደላት ገይሩ ዝበሃል ድማ ጌታቸው ሕወሓት ኣብ ስልጣን ንበይኑ ኣይኮነን ዝነበረ ናይ ኣምሓራ ኦሮሞን ሶማልን ልፍንቲ ነይሮም እዮም ይኹን እምበር ኣንጻርና ዝኾነ ጭብጢ እንድሕር ኣሎ ናብ ቤት ፍርዲ ኸይድና ክንማጎት ዝኾነ ጸገም የብልናን ክብል ይመሊሱ ኣብ መወዳእታ ናይዚ ቃለ ምሕተት እቲ ጋዜጠኛ ንምንታይ ኣብ መንጎ ኤርትራን ትግራይን ዝተፈጥረ ጽልኢ ክሳብ ክንዲዚ ምሕረት ዘይብሉ ኮይኑ ክብል ይሓቲትዎ ጌታቸው ድማ ነዚ ሕቶ ክምልስ እንከሎ ንኤርትራ ኢሳያስ አፈወርቂ ከም ናይ ጥንቲ ልዑል ብዘይ ምሕር ጭካነ ይመሪሕዋ ነቲ መሪር ድኽነት ናይቲ ህዝቢ ኸኣ ንዓናዩ ተሓታቲ ገይርና ኤርትራውያን ነቲ መከርኦም ብዝምልከት ንመራሕቶም ክሓቱ ትብዓት የብሎምን ሕጂ እቲ ሕርቃኖም ኣባና የፍስሱ ወለዉ እዚ ኸኣ ኣይርዳእንን ክብል እንከሎ ብዛዕባ ሕወሓት ኣብ ኢትዮጵያ ዓብላሊት ነይራ ኩሉ ናይ ወተሃደራዊ መንግስታውን ስልጣን ድማ ንትግራይ ሂባቶ ዝበሃል ከኣ እዚ ናይ ኣምሓራ ሊቃውንቲ ዝደግምዎ ዘረባ እዩ እሞ ከምኡ ዝበሉ ኦሮሞ እውን ኣለዉ ምስተባሃለ ኣብ ኢትዮጵያ ንሕና ምህደም ሽግራት ኢና ኮይና ኣብ መንግስቲ ወላ በኦሮሞን ኣምሓራን ዝተፈጸመ ንዓና እዮም ዝኸሱና ንሕና ዝኾነ ክፈትወና ምእንቲ ክነገድድ ኣይንኽእልን ኢና ኣምሓራ ምሳና መንባር ጸገም እንድሕር ኣለዎም ናጽነትና ኣብ ምእዋጅና ክንጸንዕ ህዝብና ጻዕራሚዩ ኣብ ግዜ ደርጊ እውን ብዙሓት ሸቃጦ ኣብ ትግራይ እዮም ነይሮም ኣብ ትሕቲ ኣብይ ኣሕመድ ግና ናይ ኣምሓራ ብዝሒ ሸቃጦ መሊሱ ይዛይዱ ኣምሓራ ኸኣ እንድሕር ተዓዊቶም ናቶም ክብሮም እዮም ዝሓስብዎ እንድሕር ፈሺሎም ግና እቲ ጸገም ብሰንኪ ትግራይ እዮም ዝብሉ ክብል እዩ ጌታቸው ረዳ ምስቲ ጆሃንስ ዴትሪች ዝበሃል ጀርመናዊ ጋዜጠኛ ተራኺቡ ቃለ ምሕተት ገይሩ ዘሎ ካልእ ምሳብ ትግራይ ዘሎ ኩነታት ብዝተሓዝ ማዕከን ዜና CNN መዘይ መንግስታዊ ተጣባቂ ሰብኣዊ መሰላት ዝኾነ ኤምነስቲ ኢንተርናሽናል ዝበሃል ትካል ብምዃን ኣብ ማሕበረ ደጎ ዝበሃል ቦታ ብሰራዊት ኢትዮጵያ ዝተፈጸመ ብቪድዮ ዝተቐድሐ ጃምላዊ ቀትለት ሲቪላውያን ኣጻሪዩ ዘርጊሑ ዝነበረ ኮይኑ ሕጂ እውን ከም መቐጸልታ ናይቲ ዝተገብረ ምርመራ ኣብ ዝሓለፈ ቀረባ መዓልታት ሓደ ወዲ ተባዕታይን ጓል ኣንስተይን ንሲቪላውያን እንዳቐተሉ ዘርኢ ዝተዘርግሐ ቪድዮ ኣካል ናይታ ማሕበረ ደጎ ዝተፈጸመ ቀትለት ሲቪላውያን ከም ዝኾነ ማዕከን ዜና CNN ጸብጺባ ዘላ እታ ማዕከን ኣብታ ኣቕሪባቶ ዘላ ጸብጻብ እቲ ሓድሽ ቪድዮውን ድሕሪ ዝተገብረሉ ምጽራይ ኣካል እቲ ኣብ ወርሒ 4 ድሕሪ ምጽራይ ዝተዘርግሐ ናይ ማሕበረ ደጎ ፍጻመ ከም ዝኾነ ኣብቲ ቪድዮ ኸኣ ሲቪላውያን ሰባት ብኣሰቃቂ ኣገባብ ህይወቶም እንዳሓለፈ ከም ዝረአን እታ ማዕከን ቦታ ናይቲ ፍጻመ ብመንገዲ ጂኦሎኬሽን ጌራ ድሕሪ ምጽራይ እቲ ፍጻመ ልክዕ እቲ ናይ ማሕበረ ደጎ ፍጻመ ምዃኑ ከም ዘረጋገጸት ገሊጻላ እዛ ማዕከን ከኣ ነዚ ሓድሽ ርኽበት ብሰራዊት ኢትዮጵያ ዝተገብረ በደላት ዘረጋገጸ ጭብጥን ናብ መንግስቲ ኢትዮጵያ እኳ እንተቕረበቶ ቤት ጽሕፈት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ግና ኣብ ማሕበራዊ ገጻት ኢንተርኔት ዝተለጠፈ ትሕዝቶ ከም ጭብጢ ቅቡል ኣይኮነን ብምባል ከም ዝነጸገያ ሓቢራ ዘላ እቲ ቀትለት ንጹሃን ዝተፈጸመሉ ቦታ ኸኣ እዛ ማዕከን ጸብጺባቶ ከም ዘላ ዝኾነ ኣሰር ከይርከቦ ምእንቲ ብኸቢድ ብረት ከም ዝተደብደበ ግን ኣዝማድቶም ዝተቐትሉ ብመንገዲ ታሲራን ካልእ ኣሰር ናይ ክዳውንትን የናዲዎም ከም ዘለውያ እታ ማዕከን ዝገለጸት نحجز تدالو الزيناتات ازينيرو بكالك ساب نرغب سلام نعخم